سلام كرات تخطات لسانيتي بخامي كنيخم أنا إجابير أملاك مسكين اللي خطبه كم تصبغ زل هو زبطلو ناي كل جزيت منيتيو شنباركس لما عن تدما بحد شر استمتينكم لنا مسحقن مزناقعني ناي لما عنتي مسانا ختصنحو بتحتنا نلابوكم حنت محزايب دعوز فتان زخبرانيا حدا حتى كحتى أيه ناي نشتنت كفتنا أيه مالتيو نخلي خندق أنستي دما فتنايات خون قدمينات حتى ملاسكن نسخاتن وناب كومنت كتصحف لي يصب مالتيو كلنا حبرنا كنسمعينا نفتح حتى قبلكم الشي كورتم حزاي حتى يكع أدمي خبير كسلازم أخي كابل بقية أنا مسجن قراتي هاولي يا لما عندي حتى أنا حنت بتاع ياخذكن حنتي لدق أنستيو كن فلتا كن مهارز قبالنا كابديتاتنا زورسنا يا سلاز خانت مالتيو بتري دما قدا أمر عازي بصحنا قدم مرعى خن فلتا إناز قبالنا عمج أرشا حنت حصار تاريخ الله خعلي لكم يه كما أخينا خندما أقدمنا كنفلت أننا سلازي كندي دق أنستينا نفلتا أو كومنت كتصحف عليهن نفتح حتى قبلكم تحتو درها أو كندي تقرط درها صرت خلطة حكيسة قنيات تلا درها أو عسر تخلتها تقرط مالتيو أشي أتهم شدشتا قلت اللي كفتم عسر تخلتها شدشتا تغاس اللي أجري هذا سلف كلتا أبا أنا إشتنا محيشية أقرت خكلنيايا أو أتنعبة أوه و حصاريته أي حد أريته استخاخيلاتها مالتي قرات بيتسو ياو أجري لالا حد أريته إلالا حد أريتنا كاب أجري قصلا بيلنيو حد أريته ونبهاليو ولا ونبهاليو خلتي شمويو إيش خلت تقصيرنا لنا تقصير لكم تكونوا مسانا تسفان قبر كورات بيتسوي 4 تقارير كلش تشتيخة عزيزكي و 4 بيمزو 4 واو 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 أي تخالتن كورت محزاي تخالتن كشو دايلة نيرة 4 تقارير مخيلة يا نيرة كلتا يوم كتب لأن تسبيه مالتيو جن 4 أيام نسان كلتا أجري كلتا قولة سلزلو 4 يكون له كتشو اللي كالتن مالتيو كلتا تريفهم نتقبل لنا أينا سخاتمون كلتا تاريفهم نيو أم كومنت صحفة بتلي دك هيوان زخون كن أو كومنت صحفة لي كافتم عسر تخلتن أي درهو نغرارتهم شدشتا كتغسل لي حاتيتي يا مالتيو 4 رخي والا خلتا تاريفهم والو نتقبل لنا أينا دك أنستيو خلتا تغسع قدني خن تفلطاي خن رقصانيا إيش حنت دقيقة عدل هي بيالخو جاي همو فارسنا حكى ولا واو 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 حنت دما رخيبات تالا فرسنيا يلالا إيش خندي كوين هلا بيتسوي تقصر لخو 5 هلا إلنا تسفى نقبر حمش بصيح هلا حنت تعريفات تالا حنتي تعرفات تالا والترفيد ليش تشتري تحت لخو 4 نيرمنا خلت حنتيا حنتيا باطن حنتيا زيا حنتي تعرفات كلا خنصر حياة فتنا زي كونت مبر كنا جرس فتنا يا الشي كورات بيتسو تمكر لخن كتكون عمسانا بتسفى عند صبيكن لنا حنت دقيقة هي ويا لخل محازي
حنت ጭንጭራ انجرا إلى مليسات الله تازنا أسد كافتن نايدر هو أكل تبال انجرايا كل نجار تحزوش هنا مالتيو كبرات بيتسه بتعمل دس لبل صانحيت نيرنا مستفتوا محزاي ያው ኣብ ቀጻሊ እንድሕር እዚ ቪድዮ ተመቺኩም ኮይኑ ተም ዝተረፉ ድማ ክሒዝናልኩም ክንመጽኢና ማለት እዩ ከም ዝፍለጥ ደርሆ ኣብ 12 እየን ዝቑረጽ ኢላ መጀመርያ ምስሓተት እኳ ረኺባታላ እዚኦም ስሞም ጥራሕ ዘይኮነ ኣቆራርጾም እውን በተለይ ደቂ ኣንስትዮ ብደንብ ጌርና ክንስተውዕሎም እዩ ዝግባአና በተለይ ምስ ወለድና ናሃለና ገና ሓዳር ከይሞከርና ጽቡቕ ጌርና ክንፈልጣም እዩ ዝግባአና ሓንቲ ገጠመኛላ ምስኣታ ሓዘቢለ ከውግዕክን ኣጋጣሚ ሓንቲ ብጣዕሚ ክብርቲ ዝኾነት በዓል ትገዝኡ ምዙ በዓል ክብሪ ዝኾነ በዓል ገዝኣ እቲ ዓመት በዓል ከዓ ኣይርስዕን በዚ ኣጋጣሚ ሓወርያ እዩ ነይሩ ሆራት ቤተሰብ ኣጋጣሚ ኣነ እውን ምስ ሲስተር ነይረ ክልቲአን ደርሆ እየን ሓሪደን ሕዚ ሲስተር ከዓ ዓባያ እግዚአብሔር ይመስገን ኩሉ ነገር ትፈልጥ እያ መምሃሪት ኩሎም ኣሕዋታ እያ ቆራሪፃ ኣብ ደቃይቅ እያ ተቕምጣ ማለት እዩ እዛ ሓፍተይ ዝነበረት ኣብ ገዛ ክራይና ግን ምስራሕ ለይቲ ክእላ ሓዳሽ ጉጁ ፃያ ነይራ ማለት እዩ ፀዊዓታ እገለ ኢላ ፀዊዓታ ኣቤት ክሕግዘክ ዶ ኢላታ እዚ በዓል ገዛ ግን ኣጋጣሚ ኣብዚ ብራንዳ ንብሎ በዓድና ኣብዚ ኣፍ ገዛ እኒኦ ኣብኡ ኮፍ ኢላ ኣላ ስራሕት ነይራ ሲስተር እዛ ክብርቲ ገዝኡ ግን ኣብዚ ካሊእና ስራሕት ኣብዚ ክላሳ ኮይና ማለት እዩ እነኖ ችግር የብሉን ባዕለይ ክሰርሓ እየ ቀሪበ እየ ምናምን ኢላታ እሳ ምንም ማይዝሁም ጌራ ፀጉራ ምናምን ቀናጢጣ እዛ ቃንጥጥ ብቻ እያ ቃንጢጣ ታንቢ ምንም ነገር ልገበርተ ነገር የለይ ኣይትፈልጣይ ኣይፈልጣይ ከይትብል ኣብ ቅድሚ በዓል ገዛ ግን ስክፍታ ሓዲራ ማለት እዩ ኣብዚ ህዝንየናዮ ወለዶ ምንም ለሰክፍ ነገር የብልናይ ስኢልና ኢና ተሪልና በተለይ በዓል ገዛኻ ማለት ንስኻ ማለት እዩ ለይፈለጥክዮ ክብለኒ እዩ ገሌልካ ሽምቃቅ ሎሚ የለይ ያው ቅድሚ 12 ዓመታት እዩ 13 ዓመታት እዩ እዚ ከዚ ሳኸዓ ስኢላ ብዓይና ቅፅዕ ቢላ ዝሓፍተይ ብጣዕሚ ምስ ተባዕሊት እያ ኺድያ ኢላትኒ እተዛረበቲ ኺድያ ኢላትኒ ካብኡ ምስ ከድኩዋ ተረኣኽዋ ወያ ጋሻ ቆልዓ ታኹንክ መለይ መተርክያ ምናምን ይብላ እሞ ኣትይ ክእላይ እኮ ተሰኪፈ እየን በይ ትብለኒ ድሕሪ ኣነ ክዓዋ እሞ ክሕግዘክ ደ ትብለክላይ ንእሽተን ቆልዓ እውን ስለ ዝነበርኩ ፍትሽዑ ሰዓት ክሕግዘክና ኢለት ክልምታይ ዳ ሓግዝኒ ለይ ትብልያ ይብላ ኣይ ፀገም የውልይ ዋይ ተሰኪፈ እየ የኽእሊ ክብልስ ተሰኪፈ እየ ንበዓል ገዛኣ ተሰኪፋ ማለት እዩ እንዳ ካብ ከምዚልካ ትስከፍ ካብ ከምዚልካ ትሸማቐቕ ክትክእሎኒ እካ ገና ምሰዴኻ ለሃለኻ እቲ ክንክእሎ ዝግባኣና ክኢልናዮ ትንወፅእ ብጣዕሚ ንኣና እውን ዕረፍቲ ዝህብ እዩ ኣብዚ ሕዚ ሰዓት ከምኡ የለን ቅድም ኢሉ እዩ ማለት ንእሽተን እቲ ሕብረተሰብና ኣብ ትሕትና ኣብ ስኽፍታ ኣብ ሕፍረት ንሃለዎ ሕዚ በዓል ገዛኻ ማለት ወይ ንእሽተን ሓውኻ ወይ ዓብዪ ሓውኻ ይኮይኑ እንዮ ምንም ማለት ይኾነ ኣብዚ ቅድም ኢሉ ዝተወሰነ ዓማውቲ ልወሰደ ግን ሰብኣይ ክቡር እዩ ሰበይቲ ክትፈልጦ ዝግባኣ ብደንብ ጠንቂቓ ክትፈልጥ ከም ዘለዋ እያ ትፈልጥ ዋላሱ ምንም ተለይበላ ሕልናኣ ግን ንእሽተን ይወቕሳ እዩ ኣንሕና ሕዚ ኣብ ደገዳ ምግቢ ቤት ንበልዕ ኣብ ደገዳ መስተ ቤት ንሰቲ ስለዝኾና ናይ ሕዚ ወለዶ ሓቂ ንምዝራብ ንእሽተን ናይ ኣዴታትና ስራሕቲ ናዘንጋዕናየ ኢና እንተንሳ ግን እቲ ናይ ኣዴታታ ብዘይምፍላጣ ስኽፍቲ ሓዲርዋ እዩ ኣነ ከዓ ኸይደ ሒዘላ ቀናጢበላ ይብለኩም ክቡራት ቤተሰብ ስለዚ ካብ ከምዚ ኢልና ነብስና ንሸማቐቕ ገና ሓዳር ከይወፃና እቲ ክንፈልጦ ዝግበአና ክንፈልጥ ይግባእ እየ ክብል ዝደሊ ክቡራት ቤተሰበይ ሓፃር ቪድዮ እያ ነይራ ብድሕሪኡ እዛ ሓፍትና ከዓ ኣመስጊናትኒ ነዛ ንቕሕቲ ሓፍተይ ከዓ ብኮድ ስለልተዛረበትኒ ነቲ ትፈትዎ በዓል ገዛኣ ገበና ስለልሸፈነትላ ብጣዕሚ ድሓር ምስ ወፀ ስሒቐን ተማሳጊነን ይብለኩም ክቡራት ቤተሰብ ስለዚ ካብ ከምዚ ብደንብ ጌርና ክንፈልጦ ዝግባአና ገና ምስ ኣዴና ለሃለና ኣዴና ኩሉ ነገር እያ ተምህር
ዕድመ ይጥዕና ኢሉ ኩለን እዴታትና ኣደወይ እንታይ ትብል ነይራ ደቀይ ኣይትስርሐኦዋ ከኣልኦ ትብል ነይራ ከኣልኦ ሰብ ዝኽእሎ ክትክእላ ግድን እዩ ገና ከለኽን ኣብ ገዛኽን ሰብ ዝኽእሎ ክትክእላ ግድን እዩ ትብለና ነይራ ማለት እዩ ስለዚ እቲ ሰብ ክሰርሖ ዝግብኦ እንድሕን ሰሪሕካ ኮንካ ልድሓር ምንም ለሰክፈካ ነገር የለ ኣብ መርዓ ዲኻ ኣብ ቤተሰብ ምትሕዋስ ዲኻ ኣብ ዝተፈላለየ ተኣቲኻ ብሕጉስ መንፈስ ኢኻ ትቕበሎ ስለዚ ጥበብ ክንክእሎ እዩ ዝግበአና ካብ ክንስከፍ ክብል እየ ዝደሊ ክቡራት ቤተሰበይ እታ ዝነበረትና ፃንሒት እዚኣ ትመስል ኣብ ቀፃሊ ድማ እዛ ቪድዮ ተተመቻትኩም ብካሊእ ፕሮግራም ካልኣይ ፓርቲ ኢልና ክንመፀኩም ኢና ሰሰናዩ ንኩሉ ወዲ ሰብ ይኹን